ኦኬ፣ ሶ ኣብ ናይ ትማሊ understanding structure and market behavior ርኢና ነርና። ምስኡ ተተሓሒዙ ዝኸይድ ከዓ understanding candlestick behavior ማለት እዩ። ሕጂ ስትራክቸር ትማሊ ብክሊርሊ ማለት እዩ ብንፁር ርኢናዮ ነርና። ማርኬት እንድሕር ኣፕ ትረንድ ይኸይድ ኣልዮ ኮይኑ ንባይ ጥራሕ ከም ንርኢ፣ ማርኬት እንድሕር ንዳውን ትረንድ ይኸይድ ኣልዮ ኮይኑ ከዓ ሴል ጥራሕ ከም ንርኢ። ኣት ደ ሴም ታይም ድማ እተን ናይ ሪቨርሳል ማርኬት ዲፕ ፑልባክ እዩ ዝገብር ዘሎ ወይስ ብሬክ ኤንድ ሪቴስት ገይሩ ኮንቲኒሽን እዩ ዝኸይድ ዘሎ ከዓ ብሕፅር ዝበለ መንገዲ ርኢናዮ ነርና። ሕጂ ከዓ ካንድልስቲክ ክንርኢ ኢና። ካንድልስቲክ ኤግዛክትሊ እቲ ማርኬት ብሬክ ክገብር ከሎ ወይ ሪቴስት ክገብር ከሎ ፎርም ዝገብሮም ካንድልስ ንዓና ዘድልዩና ኸ፣ ምክንያቱ ኣብቲ ስፐሲፊክ ናይ ማርኬት ኢንትሪ እንጥቀመሎም ካንድልስ ብሕፅር ዝበለ ክንርኢ ኢና ማለት እዩ። ሕጂ ካንድልስቲክ ፓተርን እንድሕር ከይድና there are a lot of candles። ብጣዕሚ ከዓ ብዙሕ ኮንፊውዥን ክፈጥሩልና እዮም ማለት እዩ። ንሎማዓንቲ ወላ ኖት ንሎማዓንቲ ጥራሕ ዘይኮነ ግን ኣብ ማርኬት ንዓና ብልክዕ ዘድልዩና ግን እዚኦም ሰለስተ ዓይነት ካንድልስ እዮም። ሕጂ ንኣብነት እንድሕር ኣብ ጉግል ካንድልስቲክ ፓተርን እንድሕር ኢልኩም hundreds of hundreds ካንድልስ እዮም ዝመፁኻ። ስለዚ ንብምልኦም ስፐሲፋይ ክትገብሮም ኣብ ማርኬት ኣብ ትረንድ ድዮም ኣብ ዳውን ትረንድ ዘሎ ከተፅንዖም ከዓ a bit complicated እዩ ማለት እዩ። ስለዚ ንሕና ግን ነቲ ማርኬት ሲምፕል ወይ ክንሪኦ ደሊና ስለ ዘለና ነዚኦም ሰለስተ ካንድልስቲክ እዚኦም ናብኦም ኢና ፎካስ ንገብር። ስለዚ ዶንት ወሪ፣ ኣብቲ ድሮዊን ብኢድ ስለ ዝሰኣልኮ ሜይቢ ትኽክል ኣይህሉ ንኸውን፣ ግን ብሓፈሻ እቲ ዝድለ እቲ ኮንሰፕት ክትርድእዎ ስለ ዝደለኹ እየ ማለት እዩ። ዋላ ስክሪንሾት ውሰድዋ እዚኣ። ስለዚ እተን ቀዳሞት ዘለዉ ሞመንተም ካንድልስ ይብለና ኣሎ ማለት እዩ። ሞመንተም ካንድልስ። ሕጂ ሞመንተም ካንድልስ ማለት እንታይ እዩ? ቮሊዩም፣ ቮሊዩም። ምክንያቱ መን እዩ ነቲ ማርኬት ተቋፃፂርዎ ዘሎ ወይ ድማ መን እዩ ነቲ ሙሉእ ቮሊዩም ሒዙ ዘሎ? ምክንያቱ ባይ ኤንድ ሴል ክንብል እንድሕር ኮይና ወይ ድማ ባየርስ ኤንድ ሴለርስ እንድሕር ንብል ኣሊና ኮይና ዝለዓለ ቁፅሪ ክህልዎም ኣለዎ ነቲ ማርኬት ፑሽ ክገብርዎ እንድሕር ኮይኖም፣ ወይ ኣብ ሳፕላይ ኤንድ ደማንድ እንድሕር ክንብል ኮይና እቶም ደማንድ ዘለዉ ዝለዓለ ኢድ ክህልዎም ኣለዎ፣ እቶም ሳፕላየርስ ከዓ ዝወሓደ ኢድ ክህልዎም ኣለዎ ማርኬት እንድሕር ንላዕሊ ወይ ንታሕቲ ክኸይድ እንድሕር ኮይኑ ማለት እዩ። ሶ ሞመንተም ካንድልስ ከዓ ኩሉ ግዜ ንሕና ሙሉኣት ሙሉኣት ፕራውድ ዝኾኑ ማለት እዩ ካንድልስ እንድሕር ፎርም ኮይኖም፣ ብግሪን እንድሕር ፎርም ኮይኑ ኣልዩ ባየርስ ዝለዓለ ቮሊዩም ሒዞም ከም ዘለዉ ኣብ ማርኬት የርእየና። እንድሕር እቲ ሬድ ወይ ድማ ቢሪሽ ተባሂሉ ዝፅዋዕ እንድሕር ሙሉእ ኣልዩ ኮይኑ ከዓ ሴለርስ ነቲ ማርኬት ተቆፃፂሮሞ ከም ዘለዉ የርእየና ማለት እዩ። ስለዚ እዚኣቶም ሞመንተም ካንድልስ ወይ ድማ ቮሊዩም ካንድልስ ተባሂሎም ይፅውዑ ማለት እዩ። ታሕቲ ከምዚ ንሪኦም ዘለና ዲፕሊሽን ካንድልስ ዝበሃሉ ኣለውና። ዲፕሊሽን ካንድልስ እዚኦም ብላዕሊ ዊክ ብታሕቲ ዊክ ኮይኖም ኣብ ማእከል ግን ቨሪ ስሞል ዝኾነ ንእሽተይ ዝኾነ ቦዲ ጥራሕ ዘለዎም ካንድልስ ከምታይ የርእዩና? ዲፕሊሽን። ዝኾነ ሰብ ኣይተቆፃፀሮምን ኣሎ ነቲ ማርኬት። እቲ ማርኬት ኢኳል ቮሊዩም ሒዙ ኣሎ ማለት እዩ። ሴለርስ ንኣብነት 100 ሴለርስ እንድሕር ኣልዮም ኮይኖም 100 ባየርስ ከ ኣለዉ ማለት እዩ። እቲ ኣብታ ስፐሲፊክ ፓየር ዘሎ ኣማውንት ኦፍ ሎት ሳይዝ ወይ ድማ እቲ ኣትዩ ዘሎ ኣብቲ ቮሊዩም ኢኳል እዩ ማለት እዩ። ስለዚ ኣብዚ ኢኳል ክኸውን እንከሎ እቲ ማርኬት ዝኾነ ዳይረክሽን የብሉን፣ ፍላክቹዌት ጥራሕ እዩ ዝገብር። ሕጂ ንሕና እንታይ ኢና ክንርኢ ዘለና? ምስቲ ማርኬት ስትራክቸር ናይ ትማሊ ወይ ድማ ናይ ማርኬት ቢሄቪየር ትማሊ ርኢና ዝነበርና ኣብቲ ዳውን ዝኸይድ ዘሎ ምስኡ ኢና ሕጂ ነዚኦም ኣዋሲብና ንሪኦም ማለት እዩ። ስለዚ ኣብዚ ዲፕሊሽን ካንድልስ እንድሕር ፎርም ይገብሩ ኣለዮም ኮይኖም ንዓና እዚኦም ካንድልስ እዚኦም ኢምፖርታንት ኣይኮኑን። እዚኦም ክልተ ካንድል እዚኦም ወይ እዚ ኣብ ናይ ሴል ወይ ናይ ባይ ክኸውን ይኽእል። እዚኦም ካንድል እዚኦም ኣብ ማርኬት ፎርም ክኾኑ ከለዉ ንዓና ብዙሕ ኣገዳስነት ዘይብሎም እዮም ማለት እዩ። ብድሕሪኡ ፋይናል ዘድልዩና ካንድልስ ሪጀክሽን ካንድልስ። ሪጀክሽን ካንድልስ ሕጂ ከምዚ ንሪኦ ዘለና ብታሕቲ ዊክ ፎርም ኮይኖም ብላዕሊ ከዓ ሙሉእ ግሪን ቦዲ እንድሕር ኣልይዎም ኮይኑ እዚ ሕጂ ክልተ ነገር እዩ ዝነግረና። በቲ ሓደ ሴለርስ ፓወር ሉዝ ገይሮም ከም ዘለዉ፣ ምክንያቱ ነቲ ማርኬት ክሳብ ነዊሕ ንታሕቲ ፑሽ ገይሮሞ ኣብ መወዳእታ ግን ንሳቶም ሓይሊ ሉዝ ገይሮም ከም ዘለዉ የርእየና ኣሎ። በንፃሩ ድማ እቶም ባየርስ ነቲ ማርኬት ተቆፃፂሮሞ ከም ዘለዉ የርእየና ኣሎ ማለት እዩ። ምክንያቱ ብታሕቲ ኮምፕሊትሊ ዊክ ብላዕሊ ድማ ኮምፕሊትሊ ሙሉእ ቦዲ ፎርም ገይሮምልና ስለ ዘለው እዚ ሕጂ ናይ ሉዝ ኦፍ ፓወር ናይቶም ሴለርስ ጌን ኦፍ ፓወር ናይ ባየርስ ኣት ሴም ታይም ኣራኪቡ የርእየና ኣሎ ማለት እዩ። በንፃሩ ድማ ሬድ ቦዲ ብታሕቲ ብላዕሊ ድማ እቲ ዊክ እንድሕር ፎርም ገይሮም ኣልዮም ኮይኖም ከዓ ሴለርስ ነቲ ማርኬት ሙሉእ ብሙሉእ ተቋፃፂሮም ኣለዉ፣ ባየርስ ከዓ ፓወር ሉዝ ገይሮም ከም ዘለዉ የርእየና ኣሎ ማለት እዩ። ስለዚ ንሕና ሞመንተም ካንድልስ እንድሕር ርኢና እቲ ግሪን ሞመንተም እንድሕር ኣልዩ ኮይኑ ንባይ ክንርኢና ማለት እዩ። እቲ ሞመንተም ሴል እንድሕር ፎርም ኮይኑ እቲ ሬድ ከዓ በንፃሩ ናይ ሴል ዳይሬክሽን የርእየና ኣሎ ማለት እዩ። ዲፕሊሽን ካንድል እንድሕር ፎርም ኮይኖም ኣልዮም ኮይኖም ከዓ እቲ ማርኬት ኢኳል ቮሊዩም ኣለዎ፣ ዝኾነ ኣክሽን ዘይንወስደሉ የርእየና ኣሎ ማለት እዩ። ኣብቶም ሳልሳይ ሪጀክሽን ካንድልስ እንድሕር መፂና ድማ ክልተ ሓበሬታ እዮም ዝህቡና ዘለዉ። ስለዚ ሪጀክሽን ፕላስ ቦዲ እንድሕር ኮይኑ ሙሉእ ኮንፈርሜሽን ንዓና ናብ ማርኬት ናብቲ ንደልዮ ዘለና ዳይሬክሽን ናይ ምኻድ ተኽእሎ ከም ዘለዎ የርእየና ኣሎ ማለት። ስለዚ ካብቶም ብዙሓት ካንድል ቢሄቪየር ወይ ድማ ካንድል ስቲክ ፓተርን ዘለዉ ስፐሲፊክ we have to focus ኣብዚኦም። እዚኦም ሰለስተ ዓይነት ካንድል እዚኦም ሓደ ዓብይ ላንጉጅ ወይ ድማ ሓደ ዓብይ ክፋል ኣብቲ ማርኬት እዮም ዝፃወቱ ማለት እዩ። ስለዚ ቲዮሬቲካሊ እዚኦም ካንድልስ እዚኦም ስክሪንሾት ውሰድዋ፣ ነዚኦም ስፐሲፊክ ክንገብሮም ኢና። ፕራክቲካሊ ከዓ ኣብ ቻርት መፂና ምስቲ ናህና ኤሪያ ኦፍ ቫልዩ ንብሎ ወይ ድማ ምስቲ ንሕና ትማሊ ናይ ማርኬት ስትራክቸር ንሪኦ ዝነበርና ምስኦም ኢና ሕጂ ከነወሃህዶም። ልክዕ ምስኦም ኣዋሲብና እቲ ኤግዛክት ንሕና ነቲ ማርኬት ክንኣትወሉን ክንወፀሉን ዘለና ብከምዚ መንገዲ ክንሪኦ ኢና ማለት እዩ። ስለዚ let's go። ኦኬ፣ ሶ ሆፕፉሊ ስክሪን ሼር ገይራ ኩሉ መፂኡ ኩሉ ስክሪን። I hope so. ያ፣ መፂኡ ኣሎ። ኦኬ፣ thank you። ሶ ዝኾነ ፓየር ክንወስድ ንኽእል ኢና ወይ ዝኾነ ፓየር ክንወስድ ኢና። ንኣብነት ነዚ ዋላ በዚ ሒዝናዮ ዘለና መንገዲ ክንወስዶ ኢና። ስለዚ እንታይ ኢና ተባሂልና ትማሊ? ኩሉ ግዜ ብናይ 4H ታይም ፍሬም፣ ብናይ 4 ሰዓት ታይም ፍሬም ኢና ንማርኬት ስትራክቸር፣ እዚ ማርኬት እዚ ንባይ እዩ ዝኸይድ ዘሎ ወይ ድማ እዚ ማርኬት እዚ ንሴል እዩ ዝኸይድ ዘሎ ኢልና ነቲ ማርኬት ማርክ እንገብሮ ወይ ድማ እንሪኦ ኢልና ነርና ማለት እዩ። ስለዚ ብናይ 4 ሰዓት ታይም ፍሬም እንድሕር ርኢናዮ እዚ ማርኬት እዚ ስቲል ማርኬት ኣብ ናይ ቡሊሽ ሞመንተም እዩ ዘሎ። ምክንያቱ እንታይ ኢልና ትማሊ? ትረንድ ላይን ናህና እንድሕር ርኢናዮ ሙሉእ ብሙሉእ ማርኬት ካብ ክልተ ንላዕሊ ታችስ ክህልዎ ኣለዎ። ኣት ሴም ታይም ከዓ እዚ ማርኬት እዚ ከምዚ ንሪኦ ዘለና this is our trend line። Again እዚ ማርኬት እዚ ክንሪኦ እንከለና ከዓ ሓንሳብ ፕራይስ ነቲ ትረንድ ናህና ሪስፔክት እናገበረ ሃየር ሃይስ ፎርም እናገበረ እዩ ዝኸይድ ዘሎ ንብል ኣለና ማለት እዩ። ስለዚ ኣብ ነፍሲ ወከፍ እቲ ማርኬት ዝመፆ ዘሎ ወይ እቲ ቻርት ፎርም ኣብ ዝኾነሉ ዘሎ ኣብነት ኣብዚ ክንርኢ ኢና። ምክንያቱ ሓንሳብ እቲ ማርኬት ናህና ምስ ሰኣልናዮ እቲ ኤሪያ ኦፍ ቫልዩ ናህና ክንስእሎ ኢና። Okay, this is our area of value. At the same time, this is our area of value. At the same time, this is our area of value. Okay, ሕጂ ብዚ ንራዮ እዚ ማርኬት እዚ ነቲ ዘሎ ዞን ብሬክ ገይሩ ክኸይድ እንከሎ፣ ነቲ ዘሎ ዞን ብሬክ እናገበረ ክኸይድ እንከሎ፣ ንሕና ከዓ ኩሉ ግዜ ምስቲ ማርኬት ወይ ምስቲ ፍሎው ባይ እናበልና ክንከይድ ኢና ኢልና ትማሊ። Am I right? ኣለና ዶ ብሓደ? እወ፣ እወ። ሕጂ ኣብዚ ንራዮ። ኣብዚ ንራዮ ሓንሳብ ፕራይስ ነዚ ኤሪያ እዚ ብሬክ ምስ ገበሮ ብድሕሪኡ ፎርም ኮይኖም ዘለዉ እንታይ? ኣብቶም ካንድል ቢሄቪየር ሕጂ ስፐሲፊክ ካንድልስ ኢና፣ ሰለስተ ዓይነት ካንድል ጥራሕ ኢና ንደሊ ኢልና ነርና ማለት እዩ። ስለዚ ድሕሪ ናህና ማርኬት ስትራክቸር ብሬክ ምግባሩ ፕራይስ እንታይ ፎርም ገይርልና ኣሎ? እቶም ሞመንተም ካንድልስ ክንብሎም ዝፀናሕና ንሶም ፎርም ገይርልና ኣሎ ማለት this is our momentum candle። እቶም ቲዮሬቲካሊ ክንሪኦም ዝፀናሕና ካንድልስ ሕጂ this is our buys። Okay, at the same time ካብዚ ንረኣዩ ፕራይስ ስትሬት ኣወይ መፅኡ። እዚ ሕጂ ዲፕሊሽን ካንድልስ ክንብሎም ፀናሕና ወይ ድማ ዝኾነ ሰብ ዘይቋፃፀሮ ማርኬት ዲፕሊሽን ካንድልስ ክንብሎም ፀናሕና ከዓ ራእዩ። Is that clear? Look, this depletion candle. ሕጂ I don't want you ወይ ድማ ዝኾነ ሰብ ኮምፕሊኬትድ ዝኾነ ራእይ ኣብዚ ማርኬት ክገብር ኣይደልን እየ። ብሲምፕል ወይ ማለት እዩ፣ እቲ ንሪኦ ዘለና ማርኬት ምስቲ ኤሪያ ኦፍ ቫልዩ ንሕና ማርክ ጌርናዮ ዘለና ወይ ምስቲ ዞን ናሕና ማርክ ጌርናዮ ዘለና ምስኡ ኣረኣኢና እንታይ ዓይነት ካንድል ፎርም ኮይኖም ኣለዉ ካብዚኦም ሰለስተ፣ ሞመንተም ካንድል ድዩ፣ ዲፕሊሽን ካንድል ድዩ፣ ሪጀክሽን ካንድል ድዩ እንድሕር ርኢናዮ፣ ሲምፕል ነቲ ዲሲሽን ምውሳድ ናሕና ኣብቲ ማርኬት ንዕኡ ክሕግዘና ይኽእል እዩ። ስለዚ ኣብዚ ንራእዩ this is depletion candle። ስትሬት ኣወይ እዚ ማርኬት እዚ ዋላ ደኣ ቢሪሽ ሞመንተም ካንድል ይኹን እምበር ኣበይ ግን ዘሎ? Above our area of value። ምክንያቱ ንክልቲአን ኣዋሲድና ኢና ንሪአን ንብል ፀኒሕና ማለት እዩ። ድሕሪኡ እዚ ሪቴስት እዩ መፅኡ ዘሎ። ድሕሪ ሪቴስት ከዓ ሞመንተም ካንድል ፎርም ኮይኑልና ኣሎ ማለት እዩ። ሕጂ ድሕሪ እዚ ሪጀክሽን ካንድል እዚ፣ ሶሪ፣ ድሕሪ እዚ ሪቴስት ገይሩልና ዘሎ ካንድል፣ እዚኦም ካንድል እዚኦም ፎርም እንድሕሪ ኮይኖም ስቲል ማርኬት ሞመንተም ኣይመፀን ኣሎ ማለት እዩ። ኣብዚ ግን ፕራይስ ሪቴስት ምስ ገበረ ሞመንተም ካንድል ፎርም መፂልና ኣሎ። ብድሕሪኡ ፕራይስ ስትሬት ኣወይ ከዓ ኦል ደ ወይ ናብ ዝናሕና ዞን ከይዱ ኣሎ። ሕጂ ንሕና this is our buys። ብድሕሪኡ ንርኣይ እዚ ማርኬት እዚ፣ this is our momentum candle። What do we see? This is bullish momentum candle ከምቶም ክንሪኦም ፅናሕና ማለት እዩ። Okay, this is our bullish momentum candle። Okay, ብድሕሪኡ ፕራይስ ስትሬት ኣወይ ሓንሳብ ነዚ ኤሪያ እዚ ብሬክ ምስ ገበረልና ኦል ደ ወይ ከይዱ ኣሎ። This is retest area። ምክንያቱ we have to specify our area of value ኢልና ነርና ትማሊ። ብልክዕ ሳፖርትናን ሬዚስታንስ ናህናን ምስ ሰኣልናዮም ብድሕሪኡ ኢና ናብ ካንድል ቢሄቪየር ንመፅእ ማለት እዩ። ብድሕሪኡ እውን ራእዩ ሓንሳብ ፕራይስ ነዚ ኤሪያ እዚ ሪቴስት ምስ ገበረልና ከዓ ሞመንተም ካንድል ኮምፕሊትሊ ፎርም ኮይኑልና ኣሎ። ኦል ደ ወይ ከዓ this market gone up። ብድሕሪኡ ራእዩ ፕራይስ ስትሬት ኣወይ ነዚ ናህና ኤሪያ ኦፍ ቫልዩ ወይ ድማ ነዚ ናህና ሬዚስታንስ ዘሎ ብሬክ ገይርልና ኣሎ ብኣዝዩ ሞመንተም ዘለዎ ብሬክ ኣውት ማለት እዩ። ብድሕሪኡ ሪቴስት ምስ ገበረልና ከዓ ራእዩ ሪቴስት ምስ ገበረ this is depletion candle። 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 There is no momentum። Finally ድሕሪኡ look this candle, momentum candle has formed already። Okay, ብድሕሪኡ ሞመንተም ካንድል ፎርም ገይርልና ማርኬት ንላዕሊ እንዳኸደ እንከሎ ከዓ እዚኣ ከዓ ራእይዋ፣ rejection plus momentum። Can we see this? ሕጂ እንታይ ኢልና ፀኒሕና ኣብታ ቴዎሬቲካሊ ክንሪኣ እንከለና? ፕራይስ ሪጀክሽን ብታሕቲ ብላዕሊ ድማ ሙሉእ ናይ ሞመንተም ፎርሜሽን እንድሕር ገይርልና እቲ ካንድል፣ there is high probability market to continue up። There is high probability market to continue up። ስለዚ እዚ ማርኬት እዚ ከዓ ብድሕሪኡ all the way issued up። ስለዚ ሕጂ ተን ሞመንተም ካንድልስ ረኣይዎም ካብ ቤዚክ ዋላ from bottom ኣበጋግሳ እንድሕር ርኢናዮ this is the momentum candles። ሕጂ ኖርማሊ ማርኬት ስትራክቸር ፕላስ ካንድል ቢሄቪየር እንድሕር ብሓንሳብ ኣተሓሒዝናዮም ነቲ ማርኬት ብኢዝሊ ወይ ብዛይ ዝኾነ ኮንፊውዥን ዘይብሉ ናበናይ ዳይሬክሽን ክንከይድ ከም ዘለና፣ ባይ ዲና ክንብል ወይ ድማ ሴል ኢና ክንብል ብቅልል ዝበለ መንገዲ ክንርድኦ ይሕግዘና ማለት እዩ። ኣጌን ኣብዚ ክንመፅእ ኢና። ስለዚ ትማሊ እንታይ ተማሂርና ነርና? Number 1 up trend፣ number 2 down trend፣ number 3 sideways range ወይ ድማ consolidation market ኢልና ማለት እዩ። ሕጂ look this market, how it consolidate። Can we see this one? Very trap። ስለዚ ኣብዚ እንድሕር ርኢናዮ ከዓ ሓንሳብ ንሕና ሳፖርት ወይ ንሕና ሬዚስታንስ ክንስእል እንከለና we have to be specific touch ዘለዉ ክንስእል ኣለና ተባሂልና ማለት እዩ። ስለዚ እዚኣ ራእይዋ፣ this touch፣ this touch፣ ላዕሊ እውን this touch፣ this touch እንድሕር ርኢናዮ ትማሊ፣ I think ቅድሚ ትማሊ ዲ ሼር ክንገብራ ከለና ናይ ጎልድ ብናይ 5 ሚኒት ታይም ፍሬም ንኣብነት ከምዚኣ ገይረ ሼር ገይረያ ነይረ። ማርክ ገና ፕራይስ ኣብዚ እዩ ነይሩ፣ if I am not mistaken around this area ኣብዚ እዩ ነይሩ። ስለዚ እንታይ ተባሂልና? ፕራይስ እንድሕር ንባይ ፖዚሽን ክኸይድ ኮይኑ it has to break this structure፣ ሴል ክኸይድ እንድሕር ኮይኑ ከዓ it has to break this structure ኢልና ማለት እዩ። So እዚ ማርኬት እዚ ብናይ ሃየር ታይም ፍሬም እንድሕር ርኢናዮ ሕጂ look ማዕረ ክንደይ ኣብ ኤርያ ኦፍ ሬንጅ ወይ ድማ ኣብ ናይ ኮንሶሊዴሽን ኣትዩ ከም ዘሎ ማለት እዩ። ሕጂ በቶም ኣብዚ ፎርም ዝገብሮም ዘሎ ካንድልስ እውን ክንሪኦ ንኽእል ኢና። ሕጂ ንሕና ኩሉ ግዜ ሞመንተም ካንድል ኤንድ ሪጀክሽን ካንድልስ ካብ ናህና ኤርያ ኦፍ ቫልዩ ፕራይስ ክወፅእ ከሎ ጥራሕ እዮም ዘገድሱና። ኢን ቢትዊን ፎርም ዝገብሮም ካንድልስ ኢት ዳዘንት ማተር፣ ንዓና ኢንትሪ ዝህቡና ኣይኮኑን። ኦኬ፣ ሕጂ ብቅልል ዝበለ ክንርድኦ ስለ ዝደለኹ ማለት እየ። So this is all momentum candles, this is all momentum candles, this is all momentum candles። ሞመንተም ግን ናይ ቡሊሽ ሞመንተም ካንድልስ ወይ ድማ ንባይ ዘእትዉና ቡሊሽ ካንድልስ እዮም እዚኣቶም ማለት እዩ። ሶ ኣብ ናይ ቢሪሽ ከእትዉና ዝኽእሉ ሞመንተም ካንድልስ ከዓ ክንርኢ ኢና። ኦኬ፣ ዝኾነ ፔር ካልእ እውን ክንወስድ ንኽእል ኢና። Let's say this market, for example, this is Euro USD. So Euro USD, when we see this market, is it uptrend or downtrend? ኣብዚ ክንሪኣ እንከለና ኣፕትረንድ ነታ ማርኬት ግን ሪቨርስ ዳርጋ ገይራ ሕጂ። Yeah, ሕጂ it is okay. Give me one second, let me Okay, so ኣብዚ እንድሕር ሪእናዮ this price is going up, uptrend. Okay, sorry guys, ክወፅእ ፀኒሐ። ሕጂ ኣብዚ ንርአ price completely moving up። እንታይ ንርኢ ኣለና ኣብዚ? ካብዚ ክንሪኦም ዝፀናሕና ካንድልስ Can we see those candles? Momentum, yeah. ሞመንተም። ቡሊሽ ሞመንተም። ቡሊሽ ሞመንተም ካንድልስ። ሕጂ ኩሉ ግዜ ማርኬት እንድሕር ንባይ ይኸይድ ኣልዩ ኮይኑ ወይ ንሴል ይኸይድ እንድሕር ኣልዩ ኮይኑ እዚኦም ካንድልስ እዚኦም ፎርም ሞመንተም። ኣቤት፣ ሶሪ፣ ይስማዕ ኣለኹ? ያ፣ ይስማዕ ኣሎ። ኦኬ፣ ቴንክ ዩ። ሶ እዚኦም ካንድልስ እዚኦም ፎርም እናገበሩ ክኸዱ እንከለዉ እሞ ማርኬት ኣብ ናህና ዳይሬክሽን ወይ ድማ ናብ ናይ ባይ ዳይሬክሽን እንድሕር ይኸይድ ኣሎ ኮይኑ we have to avoid selling at any given time. We have to avoid selling at any given time. ምክንያቱ እዚኦም ሞመንተም ካንድል እዚኦም ፎርም ክኾኑ ከለዉ እንታይ እዮም ዝነግሩና ዘለዉ? ናይ ባየርስ ቮሊዩም። ስለዚ እዚ ማርኬት እዚ ከዓ as a result higher highs ፎርም እናገበረ all the way ከይዱ። So ትማሊ እንታይ ተባሂልና ነርና? ፕራይስ ሪቨርስ ክገብር ክጅምር ከሎ እንታይ ኢልና? ዲፕ ፑልባክ ይገብር ቅድም። ስለዚ ራዮ ኣብዚኣ ማርኬት እዚኣ ከብታ ናይ ትማሊ ማለት እዩ። Very nice example. ፕራይስ ናብዚ መፅዩ ስትሬት ኣወይ ንባይ ክኸይድ ይግብኦ ነይሩ። ያ፣ ግን እዚ ኣይከደን። Okay, we have to wait price at least pullback, deep pullback ክገብር ናብዚ እሞ ካብዚ ሽዑ ስትሬት ኣወይ ከዓ ኣፕ ክኸይድ፣ ግን ኣይከደን። Am I right? So ኣብዚ እንድሕር ርኢናዮ ሕጂ ፕራይስ ስትሬት ኣወይ ትረንድ ናህና ብሬክ ገይርልና ኣሎ። ኤርያ ኦፍ ቫልዩ ናህና ወይ ሬዚስታንስ ናህና ድማ ብሬክ ገይርልና ኣሎ። ብድሕሪኡ ኣብዚ ሕጂ ንረኣዮም እቶም ናይ ቢሪሽ ሞመንተም ካንድልስ ኣብዚ ዘለዉ ንረኣዮም። Can you see this candle? Okay, can you see this candle? Can you see this candle? All these candles, can you see the opposite way? All bearish momentum candles formed. Can we see the behavior of the market now? እዚ behavior ናይዚ ማርኬት እዚ ሕጂ ረኣይዎ። እዚኦም ኣብዚ ፎርም ኮይኖም ዘለዉ ካንድልስ we have never seen before ኣብዚ ኤርያ እዚ። ኦኬ፣ ኣብዚ ኢና ሕጂ ንሕና ክንጥንቀቀሎም ዘለና ማለት እዩ። ቢኮዝ ማርኬት ዳይሬክሽን ሽፍት ይገብር ከም ዘሎ ኢዝሊ ብከምዚ መንገዲ ክንርድኦ ንኽእል። ድሕሪኡ ኤርያ ኦፍ ቫልዩ ናህና ብሬክ ገይርልና ኣሎ። ቢሪሽ ሞመንተም ካንድል ፎርም ኮይኑልና ኣሎ። ፕራይስ ሪቴስት ገይርልና ኣሎ ኣዋር ኤርያ ኦል ደ ወይ። ከዓ እዚ ማርኬት እዚ ካብቲ ንሕና ንኣትወሉ ልዕሊ 60 70 ፒፕ all the way it is gone down። ብድሕሪኡ ታርጌት ናትካ ኸ? ሓንሳብ ማርኬት ነዚ ብሬክ ገይርልካ ምስ ወረደ ክሳብ ኣበይ ታርጌትካ? ኦኬ፣ ኣብዚ ባይ ንብል ኣለና፣ ሴል ንብል ኣለና፣ ሶሪ። Where is your target will be? ታርጌት ናትካ ኩሉ ግዜ it's supposed to be ቅድሚኡ በፂሕዎ ዝነበረ ኤርያ ማለት እዩ። That's your target area. So this is your TP, this is your TP. Why እንድሕር ኢልና this is the previous market structure in a very, very, very simple way. What about next? Price ነዚ ስትራክቸር እዚ ብሬክ እንድሕር ገይርልና፣ ነዚ ስትራክቸር እዚ ብሬክ እንድሕር ገይርልና ከዓ straight away this market, it will drop up to this point, up to this point. Because look, ካብዚ ማርኬት ክኸይድ እንከሎ ሞመንተም ካንድል ብሬክ ገይርልና ኣሎ፣ ፕራይስ ሪቴስት ገይርልና ኣሎ። ብድሕሪቶም ሞመንተም ካንድልስ ከዓ ኦረዲ ብዚ ፎርም ገይሮምልና እዮም እዚ ማርኬት ዝኸይዱ ዘሎ። ስለዚ there is no more buys. We will never buy when this market is dropping down. ሕጂ if we see direction እቲ ማርኬት ሽፍት ይገብር ከም ዘሎ፣ ነቲ ዲፕ ፑልባክ ንብሎ ኤርያ ንዕኡ ብሬክ ገይሩ ሪቴስት ክገብረልና እዩ። ትረንድ ከዓ ሽፍት ክገብር ደፍነትሊ ነቲ ናይ ዲፕ ፑልባክ ኤርያ ንዕኡ እንድሕር ብሬክ ገይርዎ there is high probability market to continue all the way to the downside. ኣብዚ ከዓ ባይ ክንብል የብልናን ማለት እዩ። እቲ ናይ ባይ ዝነበረ ሕጂ ፕራይስ ብሬክ ገይሩ ነዚ ሪቴስት ምስ ገበሮ ኣብዚና ኤክስፔክት ንገብር ነርና ንሕና ባይ ንክንብል። This one was our bullish area, but እዚ ማርኬት እዚ all the sudden gone down፣ ሰብ ኣብዚ መፂልና ኣሎ። Okay, so ባይ ዝነበረ ኣፐታይት ናህና almost gone. We will never seen this market as a buys. ድሕሪኡ ፕራይስ straight away break and retest ገይሩ all the way it gone down. ስለዚ እዚ ዓይነት ፓተርን ከ ብሲምፕል ወይ ንሪኦ፣ again and again ካ ፎርም እናኮነ እዩ ዝኸይድ፣ again and again ፎርም እናኮነ እዩ ዝኸይድ። ንሕና ሕጂ እቲ መብዛሕትኡ ሪቴል ትሬደር እንታይ እዩ ፀገም ዘለዎ መሲልኩም? እዚ ማርኬት እዚ ነዚኦም ካንድል ቢሄቪየር ፎርም ዝገብሮም ዘሎ፣ እዚ ሞመንተም ካንድልስ ፎርም ክኾኑ ከለዉ ንዕኦም ስለ ዘይግደሰሎም all the way እቲ ማርኬት ዳይሬክሽን ይቕይር ከም ዘሎ ኣይርድኣናን ማለት ወይ ኣይርድኦን ማለት እዩ። ኣብዚ እውን ክንሪኦም ንኽእል ኢና እቶም ሪጀክሽን ካንድልስ። Okay, can we see here? Can we see? እዚኦም ሕጂ ራይዎም እቶም ናይ ቢሪሽ ሪጀክሽን ካንድልስ። ሕጂ እንታይ ኢልና ነርና ኣብ ናይ ቢሪሽ ሪጀክሽን ካንድልስ? Sellers, buyers, they try to push the market all the way up. They try to push the market all the way up, but they lose power, they lose power. ብድሕሪኡ this is indication ናይ ኮንትሮል ናይ ሴለርስ። ብድሕሪኡ ዲፕሊሽን ካንድል ፎርምድ። ፋይናል እዚኣ ሪጀክሽን ራይዋ፣ ፕራይስ completely reject and ሙሉእ ሞመንተም ካንድል ፎርም። Again and again ካዚ ማርኬት እዚ it push all the way down. ስለዚ ሓንሳብ ኣብዚ ኤርያ እዚ እዚኦም ፎርም ምስ ኮኑ ንሴል እንድሕር ሒዝና Our next target is this one. ሕጂ እቲ ብምሉእ እቲ ናይ ሪስክ ማነጅመንት ይኹን ወይ ካልእ ካልእ ንዛረበሉ ፅባሕ። Anyway ግን እቲ ዝሕተት ዝነበረ you have to believe your strategy፣ እዚ ታርጌት ናትካ ምዃኑ ማለት እዩ። ሪያሊስቲክ ኤክስፔክቴሽን ዝበሃል ሕጂ እዚ እዩ። እዚ ኤርያ እዚ there is high probability market ክሳብ ኣብዚ ናይ ምብፃሕ ተኽእልኡ። ስለዚ ኖርማሊ ሓንሳብ ነቲ ማርኬት ምስ ወሰድካዮ ከዓ ብትብዓት ክትፅበዮ ትኽእል ኢኻ ማለት እዩ። ሕጂ ራዮ ማርኬት ስትራክቸር ፕላስ ካንድልስቲክ ቢሄቪየር ንክልቲኦም ብሓንሳብ ምስ ኣጣመርናዮም እዚ ንሪኦ ዘለና ሪዛልት ንረክብ ኣለና። እዚኦም ከዓ again and again, again and again, again and again እናተደጋገሙ እናተተሓሓዙ እዮም ዝኸዱ ማለት እዩ። So ሕጂ ንሕና ግን እንታይ እዩ ዘሎ መሲልኩም? መብዛሕትኡ ሰብ ንኣብነት እዚ ማርኬት እዚ ኤግዛክትሊ ኣብዚኣ ምስ በፅሐት፣ ኦኬ ኣብ ዞን ስለ ዝበፅሐት let me buy ኢሉ ሰብ ኣብዚ ባይ ይብል። ነቶም ካንድልስቲክ ቢሄቪየር ፎርም ዝኾኑ we neglect፣ ብዙሕ ክስታይ ኣይንህቦምን። ኦኬ ዞን ጥራሕ ስለ ዝበፅሐ let me buy, but it is not። ኣብ ዞን ምስ በፅሐ እንታይ ዓይነት ካንድል ፎርም ይገብር ኣሎ you have to understand, you have to understand። እሞ ሕጂ ከዓ መታን ብዙሕ ካንድልስቲክ ኢልና ከይንመራመረሉ ኣብዚኦም ባይ ክንብል እንድሕር ኮይናስ we have to see momentum ወይ ድማ ሪጀክሽን ፕላስ ቡሊሽ ንብል ኣለና ማለት እዩ። ደጊምና እውን ኣብዚ ከም ካልእ ኤግዛምፕል ክንወስድ ንኽእል ኢና። ኣብዚ ንረኣዮ፣ ኣብዚኣ ካንድል እዚኣ ረኣይዎ። ማርኬት ሪቴስት ገይርልና ኣሎ ነዚ ስትራክቸር፣ ነዚ ኤርያ እዚ። ብድሕሪኡ ኣብዚ እንድሕር ርኢናዮ፣ look how this candle rejected. Can we see this one? Price, they push all the way down, they push all the way down። ብድሕሪኡ ግን ኣበይ ዓፂ ኣሎ? Completely up። ስለዚ እንታይ የርእየና ኣሎ ወይ እንታይ ይብለና ኣሎ እዚ? Sellers, they push the market as much as they can, but finally they lose power። ብድሕሪኡ ዝመፅእ ሽዑ እንታይ እዩ? ሕጂ ስኻ ኣብ ኤሪያ ኦፍ ቫልዩ ናትካ እዚ ካንድል እዚ እንድሕር ፎርሙ ኮይኑ you have to think the next candle will be buy candle again። ኣብዚ ንራዮ እዚ ማርኬት እዚ ንኣብነት let's say ሓደ ሰብ ሴል ኣቲኻ ኣለኻ ንበል፣ ኦኬ፣ whatever ኤሪያ ብዘየገድስ ዋላ ኣብዚ ሴል ኣቲኻ ኣለኻ ንበል። እዚ ካንድል እዚ እንድሕር ፎርም ኮይኑ፣ this candle እንድሕር ፎርም ኮይኑ፣ what are you going to think? እንታይ ሓበሬታ ይህበና ኣሎ እዚ ካንድል እዚ? ባይ፣ ናብ ባይ ገፁ ከይድ እዩ ማለት እዩ። Exactly, rejection ይህበና ኣሎ። Sellers, they try, they push the market all the way down, but finally they lose power. They lose power, but buyers, they don't control the market. Still ኣብ ትሕቲ ኮንትሮል ናይ ሴለርስ ከም ዘሎ የርእየና ኣሎ፣ ምክንያቱ ዝሬድ ዓፅዩ ስለ ዘሎ። ግን ሴለርስ ኢንዲኬሽን ይህበና ኣሎ ሓይሊ ይጎድሉ ከም ዘለዉ ወይ ድማ ፓወር ሉዝ ይገብሩ ከም ዘለዉ። ስለዚ this is warning, this is warning, this candle is warning። ስለዚ ንስኻ ንኣብነት እንድሕር ባይ ኢልካ፣ ሶሪ፣ ሴል ኢልካ ክሳብ ኣብዚ ኤክስፔክት ጌርካ ፀኒሕካ ታርጌትካ፣ you have to think either to close the market ወይ ድማ whatever ከምቲ ናትካ ሪስክ ማነጅመንትካ መሰረት ማለት እዩ። ግን ሓደ ሓበሬታ ወይ ድማ ሓደ ኢንዲኬሽን ሂብካ ኣሎ ማርኬት ሪቨርስ ገብር ከም ዘሎ። ድሕሪኡ ዝመፀ እንድሕር ርኢናዮ ሕጂ፣ look this market, how bullish market ተመሊሱ ኣሎ ማለት ናብቲ ናትካ ኤሪያ ኦፍ ቫልዩ። ስለዚ ኩሉ ግዜ we have to think about candlestick behavior in a very, very, very simple way. ስለዚ at any given time ኣብ ትሕቲ ዝኾነ ኩነታት፣ ሕጂ እዚ ንምንታይ ክጠቕመኩም ይመስልኩም? ኣብ ዝኾነ ግዜ when you think to buy or when you think to sell፣ እንታይ ዓይነት ካንድል ፎርም ይገብረለይ ኣሎ ኢልካ ኣብቲ ናትካ ናይ ኮንፎርሜሽን ሊስት ከተእቱ ትኽእል ኢኻ ማለት እዩ። That's why ሕጂ ኩሉ ግዜ ኣነ እንታይ ይብለኩም? 4H ታይም ፍሬም ሓደ ዓቢ ፅልዋ ኣለዎ ኣብ ማርኬት። That's why my strategy from 4H to 5 minute time frame. 5 minute, forget it, is just entry። እቲ ሙሉእ ነቲ ናህና ማርኬት ስፐሲፋይ ዝገብረልና ግን 4H እዩ። 4H, it is our heartbeat. 4H እንድሕር ማርኬት ፎርም ገይርልና ወይ ከምዚ እንድሕር ገይሩ፣ it is done። ብድሕሪኡ ዝመፅእ ንዕኡ ዝስዕብ ጥራሕ እዩ። ምክንያቱ እቲ ናይ 5 minute time frame we are looking just for entry። ንኢንትሪ እንተዘይኮይኑ እምበር ንዳይረክሽን መሐበሪ ይኮነ። 4 ኣዋር ታይም ፍሬም ግን ባዕሉ እዩ ዝዛረበካ ማለት እዩ። 4 ኣዋር ታይም ፍሬም እንድሕር ማርኬት፣ ምክንያቱ ንሕና ከም ናይ ዴይሊ ትሬደርስ መጠን ናይ 4 ሰዓት ከምቲ በዓል ሰሌ ክዛረብዎ ዝፀንሑ 30 ፒፕ፣ 40 ፒፕሲ it is guarantee። 4 ኣዋር ታይም ፍሬም እንድሕር ካንድል ኣባቭ ኣዋር ናህና ኤሪያ ኦፍ ቫልዩ ወይ ድማ ቢሎው ኣዋር ኤሪያ ኦፍ ቫልዩ እንድሕር ዓፅዩ ንክህበና ዘሎ ተኽእሎ it is very very easy ማለት እዩ። So a lot of examples ክንወስድ ንኽእል ኢና። ዋላ ወይ ድማ ዝኾነ ፓየር ክትህቡኒ ትኽእሉ ኢኹም። It doesn't matter። Again and again እንዳረኣናዮም ክንከይድ ንኽእል ኢና። ዋላ ኣብ ናይ GBPUSD እንድሕር መፂና ሕጂ ኣብዚ ረኣይዎ፣ this is our area of value። Let me delete everything. Market is completely moving up. Market is all the way moving up. How do we know? This is our area of value. Again and again, again and again ፎርም እናኾኑ ዝኸዱ ዘለዉ ማለት እዩ። This is our area of value. At the same time, this is our area of value. At the same time, this is our area of value. At the same time, this is our area of value. Even this one, we can put it all the way here, here. ሕጂ ኣብዚ ንራዮ price, again, this is our area of value. Can we see እዚ ሞመንተም ዝነበረ ወይ ድማ እዚ ናይ ቡሊሽ ሙቭ ዝነበረ ማርኬት? This is our completely bullish momentum candle ብኩሉ ክስታዊ ማለት እዩ። Okay, if we see now, let me put it this one specific here. Okay, price completely back to the deep pullback area. So what we can expect from this market now? If እቲ ናይ ቡሊሽ ሞመንተም ካንድል ናቱ እንድሕር ክዕቅብ ኮይኑ እዚ ማርኬት እዚ, it has to close above this structure. Let me put this one green. Okay, it has to keep its momentum ብከምዚ መልክዕ ማለት እዩ። If we see this market closing this like this, we can say surely this market is changing direction ወይ ድማ ትረንድ ይቕይር ከም ዘሎ ብከምዚ መንገዲ ጌርና ስፔሲፋይ ክንገብሮ ንኽእል ኢና ማለት እዩ። So very easily ሕጂ ሴለርስ ኮንትሮል ይገብርዎ ከም ዘለዉ ማርኬት ርኢና ኣለና በዚ ናይ 4H ታይም ፍሬም፣ but still ብሬክ ኣይገበረልናን ኣሎ ምስቲ ኤሪያ ኦፍ ቫልዩ። If we see, look these candles, look these rejections, look this momentum candle, look this momentum candle, look this momentum candles. Okay, still this market is fully control ኣይገበርዎን፣ ዳይሬክሽን ኣይቀየረን፣ ግን there is high probability sellers to gain power. ሕጂ እቲ ሳይኮሎጂ ናይቲ ማርኬት እንድሕር ተረዲእናዮ፣ because ኩሉ ግዜ ሰብ ትሬደርስ ከማና ነቲ ቻርት ዝርእይዎ ዘለዉ they want to be ምስቲ ዊነር። ስለዚ ነዚ ማርኬት ወይ ነዚ ባትል እዚ መን እዩ ዝዕወተሉ ዘሎ እንድሕር ኢልና፣ ሴለርስ they are about to gain power, they are about to gain power. ስለዚ ሴለርስ they may jump and they may push the market. ዋላ እውን እቶም ማርኬት ሜከርስ they may push the market all the way to the downside. ስለዚ ከምዚ ዓይነት ናይ ማርኬት ሪቨርሳል ክንርኢ እንከለና ንሕና ካብቲ ናይ ቡሊሽ ቴሪቶሪ ክንወፅእ ኣለና። At least in a buy፣ ንኣብነት ስዊንግ ትሬድ ኮይና ንውሕ ዝበለ ባይ ኢልና እንድሕር ፀኒሕና ንበል፣ እዚኦም ማርኬት እዚኦም ወይ እዚኦም ካንድል እዚኦም ፎርም ክገብሩ ክጅምሩ ከለዉ you have to aware, you have to be exit from the market and you have to wait ክሳብ መን እዩ ዝቆፃፀሮ ነቲ ማርኬት እንርኢ ማለት እዩ። ኦቨርኦል ግን ሉክ እቲ ናይቲ ማርኬት ስትራክቸር፣ at the same time እቶም ካንድልስ ኣብኡ ፎርም ዝኾኑ እንድሕር ርኢናዮም with our naked eyes፣ እዚ ሕጂ እቲ ሰንቲሜንታል ኣናሊሲስ ንብሎ ዘለና ማለት እዩ። ሰንቲሜንታሊ ነቲ ማርኬት ብዓይንና ጥራሕ ስካን ክንገብሮ ንኽእል ኢና። ኣብዚ በንፃሩ ራይዎ፣ እዚ ማርኬት እዚ ሓንሳብ ንሴል ዳይሬክሽን ክኸይድ እንከሎ ድማ እቶም ሞመንተም ካንድልስ እንብሎም ክንብሎም ዝፀናሕና ማለት እዩ። ራይዎም ኣብዚ how aggressively ወይ ድማ how beautiful candles they are forming። እዚ ሕጂ ሓደ ኢንዲኬሽን ወይ ድማ ሓደ ሓበሬታ እዩ ማርኬት ኣብ ትሕቲ ናይ ሴለር ኮንትሮል ከም ዘሎ፣ ኣብ ትሕቲ ናይ ሴለርስ ኮንትሮል ከም ዘሎ ብቅልል ዝበለ ነቲ ማርኬት ክንሪኦ ንኽእል ኢና ማለት እዩ። ኦል ደ ወይ ራእይዎ፣ all the way sellers, they have been controlling the market. Look ቶም ኣብዚ ፎርም ዝኾኑ ዘለዉ ካንድልስ። ያ፣ ሕጂ ኣብዚ ንራእዮ all the way sellers been controlling the market, all the way been controlling the market. But look this candle. Can we see this? This is big momentum candle, which is abnormal ዝኾነ ናይ ቡሊሽ ካንድል ማለት እዩ ሕጂ ዝርእየና ዘሎ። ስለዚ we can think this market will reverse very, very soon. Sorry, guys. Okay, so we may see very soon control of ናይ buyers። ከምቲ ቀዲምና ክንብሎ ዝፀናሕና ሕጂ if you are looking for sell ወይ ድማ ሴል እንድሕር ፀኒሕካ እዚ ካንድል ፎርም ክኸውን ከሎ you have to think about reversal ናይዚ ማርኬት እዚ። At the same time, what do we see here? እሞ ኸዓ 4H time frame is a king በዚ ናሕና ስትራቴጂ ማለት እዩ። So look this candle፣ እንታይ ኢልና ነርና? Rejection plus volume፣ ማርኬት completely reject ኮይኑልና ኣሎ። At the same time ብድሕሪኡ ከዓ ኮንትሮል ናይ ባየርስ መፂና ኣሎ ማለት እዩ። ስለዚ ሪጀክሽን ፕላስ ናይ ሞመንተም ካንድል ፎርም እንድሕር ኮምባይን ኮይኖም ክልቲኦም 1 plus 1 is equal to 2 ኮይኖም ኣለዉ ማለት እዩ። ቱ ኮንፈርሜሽን ሂቦምና ኣለዉ። ስለዚ there is high probability this market to continue higher high. As a result ከዓ ብድሕሪኡ ዝመፀ ከምዚ ንሪኦ ዘለና ማለት እዩ። ስለዚ ኩሉ ግዜ ኣዌር ክንከውን ኣለና። ፕራይስ ሪቨርስ ድዩ ዝገብር ዘሎ፣ ፕራይስ ኮንቲኒሽን ድዩ ክኸይድ፣ ዋትኤቨር፣ እዚታት ኣብ ግምት ብምእታው we have to see ናበናይ ዳይሬክሽን ማርኬት ክኸይድ ከም ዝኽእል ማለት እዩ። ስለዚ ማርኬት ስትራክቸር ፕላስ ካንድልስቲክ ቢሄቪየር፣ እሞ ካንድልስቲክ ከዓ ቨሪ ሲምፕል ገይረ ኣምፅኦም ኣለኹ። Only three. You don't want ኣብ ካልእ እንድሕር ርኢኹም፣ እንድሕር ነቶም ናይ ማርኬት ናይ ካንድል ቢሄቪየር እንድሕር ስንዕ ኮይና ሃመር፣ ሃንጊን፣ ዋትኤቨር ኣስማት ድሓን እዩ ዝፀውዑ፣ ግን they will be a lot of confusion. ስለዚ we have to focus only ኣብዚኦም ሰለስተ ካንድልስቲክ ፓተርን። ነዚኦም ምስ ናህና ኤሪያ ኦፍ ቫልዩ፣ ምስ ናህና ሳፖርት ወይ ድማ ምስ ናህና ሬዚስታንስ እንድሕር ኣላይን ጌርና ሒዝናዮም trading will be very easy, to be honest. ንኩልና ቨሪ ኢዚ ክኸውን እዩ። እቲ ናይ ሳይኮሎጂ ዘምፅኦ ብድሕሪኡ ኣብ ናይ ፅባሕ ፅቡቅ ጌርና ስለ ንዛረበሉ ሕጂ ምግላፁ ይደልን እዩ። ግን ሲምፕል ወይ እንድሕር ብከምዚ መንገዲ ርኢናዮ it will be very, very, very helpful, very, very helpful. Can you see this candle? Price area of value ናህና ኮምፕሊትሊ ብሬክ ገይርልና ኣሎ። ሞመንተም ካንድል ፎርም ኮይኑልና ኣሎ። At the same time ኣብዚ ፎርም ኮይኖምልና ዘለዉ ካንድልስ ንራዮ። እዚኦም ካንድልስ እዚኦም ፎርም ክኾኑ እንከለዉ ድማ ፕራይስ straight away it is going up. ስለዚ እንታይ ዓይነት ካንድል ፎርም ይኸውን፣ ኣበየናይ ዞን፣ ብቕልል ዝበለ ማለት እዩ። We don't need to complicate it. ሕጂ ሞር ኮምፕሊኬሽን እንድሕር ክንገብሮ ጀሚርና ሞር ኮንፊውዥን እናገበረልና ክኸይድ እዩ፣ ሞር ከዓ እቲ ሮንግ እናኾና ክንከይድ ንኽእል ኢና ማለት እዩ። ግን ብሲምፕል ወይ understanding structure and market behavior, at the same time ድማ understanding candlestick behavior፣ እንድሕር ነዚአን ክልተ ፖይንት እዚአን ስፔሲፋይ ጌርናየን ዳርጋ 60-70% ናይቲ ትሬዲንግ ተረዲእና ኣሎ ማለት እዩ። ያ፣ ሶ ናይ ሎማዓንቲ እዚአን ይመስላ ማለት እዩ። ካብ ዝቐፂልና ብሕቶን መልስን ጌርና ዲስካስ ክንገብረሉ ኢና። ዝኾነ ሕቶ ዘለኩም let me know፣ ዲስካስ እናገበርናሉ ክንከይድ ኢና። Thank you, thank you, madam. Welcome, sorry. One second, let me stop streaming. Maybe ደጊምኩም ክትርእይዎ እንድሕር ደሊኹም ኣብ ዩቲዩብ ስትሬት ኣወይ ኣሕሊፈ ኣለኹ፣ ክትርእይዎ ትኽእሉ ኢኹም። Just one second.